ሓሳበይ ክገልጽ። ኣነስ እንታይ ይብለካ ሽካ ክሳብ ስኻ ክሳብ ትብል ኣብ ጃፓን 77 ቴሌቪዥን ሰሪሑሉ ሓደ ብልቢ እየ ዝነግረካ ኣለኹ። ፍላት እዩ ከማን 55 ሲ ክትብል ኣርባዕተ፣ ክትብል ሸሞንተ፣ 12። ኣንታ እሱ ቅልጥፍ እስኻ ክትድንጉ ማለት ቴሌቪዥን ብዓባያ እኳ ኢደ ቅልጥፍ። ዋይ ኣፍ ልቡ ወቅዕ ኣሎ ሕጂ ኸዓ። ገለ ናይ ልቡ ክነግረና ሕጂ። ሰበይተይ። እያ፣ ሰበይ። ሰበይተይ። እወ፣ ወቂዓትካ? ዋይ፣ ዋይ ጻዕሪ፣ ዋይ ጻዕሪ። ደይበልኩ። እንታይ ደኣ ይኸድ? ሃወዱና ሓሳበይ። ዋ። ፋፋ። ሽት፣ ጀሚርካ ፋፋ። ቆልዓ ዲ ኮንካ? ፊኖ፣ ፍሊት። ፋፋ ተቡሉለይ ኣለኹም ዘረባይ። ዋ፣ ዋ፣ ፋሕፋሕ ተብሉለይ ኣለኹም። ናተይ ኢኻ በቲንካ ዘለኻ ዝወደይ። እንታይ ክሰምዓካ ከም ደሊ፣ እንታይ ኢኻ ደሊኻኒ ከማን ኣይፈለጥኩን። ኣፍ ልቡ ወቂዑ ከበሮ ቀይሩ። ዋ፣ ወደይ፣ ዋ፣ ወደይ ጻዕሪ እኮ እዩ። ዋ፣ ሓወይ፣ ዋ፣ ሓወይ፣ ዋ። ሰበይተይሲ። እወ። ዋ። ትውጻዕ ኣላ። መን ወጺዕዋ? ዋ፣ ኣንታ ኣነ ሓንቲ ይዛረብ፣ ስኻ ነዊሕ፣ ዋ፣ ከመይ ኢልና ክንሰማማዕ ኢና እሞ? ንሱ። ኣነ እንታይ ገይረ እያ? ብዛዕባ እዚ። ዋ፣ እንካ፣ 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 እዚኣ ስማዕ። ገዛ ክራይ። እዚኣ ስማዕኒ ሓንሳብ። ቤት ፍርዲ ቆጸራ ኣላትኒ። 2 ሰዓት ሒዝካኒ ዝወደይ። ኒ ክትብል ሲ ቤት ፍርዲ ከይኣኽለኒ እሞ ከይእሰር ዝወደይ። ሕጂ ሲ ጥቕልል ኣቢልካ ንገረኒ።